እዛ መጽሓፍ እዚኣ ሃብታማትን ማእከላይ መነባብሮ ዘለዎም ሰባት ኣብ ልዕሊ ገንዘብ ዘለዎም ዝተፈላለዩ ኣረዳእያ ትገልጽ። ዛንታ ክልተ ኣቦታት ብምንጽጻር ብዕምቆት ኣብ ማሕበራዊ ህይወትን ፋይናንሳዊ ርድኢትን ኣተኲራ ድማ ተዘንቱ። እቲ ድኻ ኣቦ ወላዲ ናይቲ ነዛ መጽሓፍ ዝደረሰ ሮበርት ክኾን ከሎ እቲ ሃብታም ኣቦ ድማ ወላዲኡ ንዓርኪ ሮበርት እዩ። እዞም ክልተ ኣቦታት ኣዝዩ ዝተፈላለየ ርድኢት ኣብ ልዕሊ ገንዘብ ከም ዝነበሮም ድማ እታ መጽሓፍ ኣብ ምጅማራ ትብርህ። ጥቕሚ እኹል ፋይናንሳዊ ንቕሓት ማዕረ ክንደይ ኣብ ገንዘብ ዝነበረካ ኣረዳድኣ ከም ዝቕይር እዛ መጽሓፍ ካብቲ ዘሕለፈቶ መልእኽቲ ሓደ እዩ። ምክንያቱ ፋይናንሳዊ ትምህርቲ ኣብ ህይወትካ ወሳኒ ተራ ስለ ዘለዎ። እቲ ባህላዊ ኣተዓባብያና ከመይ ጌርና ኣብ ትምህርቲ ጽቡቕ ነጥቢ ኣምፂና ናብ ዝለዓለ ቤት ትምህርቲ ብምኻድ ተማሂርና ርጉእ ስራሕ ንረክብ ንመሃር። ብኣንጻሩ ሃብቲ ብኸመይ ተኻዕብት ንገንዘብ ዝምልከት ትምህርቲ ኣብ ሕብረተሰብና ይኹን ኣብ ቤት ትምህርቲ ኣይንመሃሮን ኢና። እቲ ሃብታም ኣቦ ማለት ወላዲኡ ንዓርኪ ሮበርት ትምህርቲ ብዛዕባ ፋይናንስ እቲ ቀንዲ መፍትሒ ንጉዕዞ ሃብቲ ምዃኑ ይኣምን። ስለዝኾነ ከዓ ብዛዕባ ዕዳጋታትን ገንዘብ ከመይ ከም ዝሰርሕን ዝኣመሰሉ ነገራት ይነግሮ። በአንጻሩ እቲ ድኻ ኣቦ ማለት ወላዲኡ ንሮበርት ኣብ ትምህርቱ ጥራይ ኣበርቲዑ ክመሃርን ተመሪቑ ድማ ዝሓሸ ስራሕ ክሰርሕን ወትሩ ይመኽሮ ነበር።